ሰላም፣ ከመይ ትውዕሉ ዝኸበርኩምን ዝኸበርክንን? ን2 ሓምለ 2026 ዝተዳለወ ትሕዝቶ ዜና ስፖርት ሒዝናልኩም ተመሊስና ኣለና። ከም ወትሩ ምክትታልኩም ብኽብሪ ንዕድም። ግጥማት ቻምፒዮና ክለባት ንኡስ ዞባ ጊንዳዕ ብክልተ ጸወታት ቀጺሉ ውዒሉ። ፈለማ ሰዓት 2 ንሜዳ ዝወረዳ ኣብ ካልኣይ ደረጃ ዝነጥፋ ክለባት ኣልነስርን ቀይሕ ባሕርን እየን። ነዛ ጸወታ ድማ ቀይሕ ባሕሪ ኣብ ካልኣይቲ ደቂቕ ቅድሚ ዕረፍትን ኣብ 59 ደቂቕን ካብ ኣብራር ዑስማንን ሴምን ብዝረኸበተን ክልተ ሸቶታት 2-0 ተዓዊታትሉ። ቀጺለን ሰዓት 4 ድሕሪ ቀትሪ ኣብ ቀዳማይ ደረጃ ዝነጥፋ ክለባት ኣልሃልን ኢራብን እየን ተራኺበን። ኣልሃሊ ናብዚ ጸወታ ብ10 ነጥቢ መሪሓ ቀዳመይቲ ብምዃን ካብ ብድሕሪኣ ብማዕረን ብሓንቲ ነጥብን ጥራይ ለጊበን ዝስዕባ ዘለዋ ክለባት መዳርባን ባቡራይን ተፈንቲታ ናብ ክብሪ ጎብለልነት ክትቋም እንተኾይና ግድነት ነዛ ጸወታ ክትዕወተላ ከም ዘለዋ ኣሚና እያ ንሜዳ ወሪዳ። ኢራብ ብወገና ካብታ ኣብ መወዳእታ ሰሌዳ ዝውድድር ዘላ ሰገን ብጸብለልታ ሸቶ በሪኻ ብ3 ነጥቢ ሻውዒት ብምዃን እያ ካብ ኣልሃሊ ነጥቢ ንምውሳድ ኣብዚ ግጥም ተረኺባ። ክልቲኤን ክለባት ንሒዘንኦ ዝቐረባ ቅዲ ጸወታ ምስ እንምልከት፣ ኣልሃሊ ብኣሰልጣኒኣ ሓሚድ ማንታይ ተመሪሓ 4-3-3፣ ንዓድል ኣብ ቦታ ሓላው ልዳት፣ ሳልሕ፣ ዓድል ዕሜር፣ እስማዒል፣ ሙሳ ኣብ ምክልኻል፣ ኣሚር፣ ኣደም፣ ዓብዱልዓዚዝ ኣከፋፈልቲ፣ ንሃይሰም፣ ኢብራሂም፣ ማሕድንን ድማ ኣብ ምጥቃዕ ሒዛ ክትቀርብ እንከላ፣ ኢራብ ብወገና ብኣሰልጣኒኣ ሳልሕ እድሪስ ተመሪሓ ተመሳሳሊ ቅዲ ጸወታ 4-3-3፣ መርሃዊ ሓላው ልዳት፣ ማቴዎስ፣ ሄኖክ፣ ናትናኤል፣ ሳሙኤል ኣብ ምክልኻል፣ ንዳንኤል፣ ናትናኤል፣ ኢዮብ ኣብ ምክፍፋል፣ ንያፌት፣ ኬብሮን፣ ማና ድማ ኣብ ቅድሚት ሒዛ እያ ቀሪባ። ማእከላይ ዳኛ ዑመር መሓመድ ኑር ምስ ተሓጋገዝቱ እስታዝ መሓመድ ዓሊ ዑመር፣ ጀማል ስዒድ፣ ዓሊ ኣሕመድ ብምዃን ጸወታ ምስ ጀመሮ፣ ኣብ ሻሙነይቲ ደቂቕ ኣልኣህሊ ኣጥቃዓያ ሃይሰም ካብ ኣድም ዝተላእከትሉ ጽብቕቲ ቀረብ ኩዕሶ ኣብ ክልል ልዳት ኣትዩ ኣትሪሩ ብዝቐልዓ ሓላው ልዳት መርሃዊ ተወሪሩ ካብ ልዳቱ ኣርሓቓ። እቲ ሓላው ልዳት ኢራብ መርሃዊ ኣብ ቀዳሞት 14 ደቂቕ ንጋንትኡ ተዋሒስዋ ብዘሎ ክለቡ ዝበልዖ ኣለኒ ብምባል ካብ ልኡም ጅማሩ ክትበራበር እንተዘይክኢላ ሜዳ ጊንዳዕ ከም ቤርሙዳ ትሪያንግል ኮይኑ ከይውሕጣ ዘሰክፍ እዩ። መበል 22 ንኢራብ ዝተፈርሓላ ዘራጉድ ፍጻመ ተጋህደ። ኣልኣህሊ ኣጥቃዓያ ኢብራሂም ማሕሙድ ካብ ማእከል ንተኸላኸልቲ ኢራብ በሲዓ ዝተላእከትሉ ኩዕሶ ንምርካብ ሓላው ልዳት መርሃዊ ድማ ካብ ልዳቱ ወጺኡ ቀዲሙ ኩዕሶ ንምውሳድ ኣብ ዝተፋተትሉ ኢብራሂም ንኩዕሶ ቀዲሙ ምውሳድ ንኩዕሶ ብልዕሊ መርሃዊ ሸንቂሩ ብምሕላፍ ምስ ሰኪዐት ኣራኸባ። ጸወታ ኢራብ 0 ኣልኣህሊ 1 ኮነ። ኣልኣህሊ ድሕሪ እዛ ሸቶ መሊሳ ንጸወታ ብምዕብላል ብመንገዲ ሃይሰም ንስክላ ልዒላ ዝወጸት ጽብቕቲ ፈተነ ኣካየደት። በዛ ፈተነ ግን ደው ኣይበለትን። ንስቕታ ኢራብ ክትከስበሉ ዝደለየት ክትመስል ኣብ መበል 41 ደቂቕ ኣጥቃዓያ ማሕየዲን ካብ ኣሚር ዛኪ ዝተቐበላ ጽብቕቲ ኩዕሶ ምስ ሰኪዐት ኣራኺቡ ንጋንትኡ 2-0 ክትመርሕ ኣኽኣላ። ድሕሪ እዛ ሸቶ ድማ ዝመጸ ፍሉይ ክስተት ኣይነበረን። ቀዳማይ እብረ ጸወታ ብመሪሕነት ኣልኣህሊ 2-0 ንዕረፍቲ ኣምርሐ። ድሕሪ ዕረፍቲ እውን እንተኾነ ኣልኣህሊ ባዕለያ ኣብ 51 ደቂቕ ንሓደገኛ ፈተነ ጀሚራቶ። ኣከፋፋሊ ኣሚር ዑስማን ካብ ሃይሰም ዝተቐበላ ውድእቲ ኩዕሶ ኣብ ክልል ልዳት ኮይኑ ብድላዩ ኣንፈት ከእትዋ ተኽእሎ ዝነበራ ኩዕሶ ላዕሊ ሰዲዱ ኣባኸና። ድሕሪ 4 ደቂቕ ካብዛ ፈተነ ኢራብ ንፈለማ ግዜ ብመንገዲ ኢዮብ ዮሃንስ ብዙሕ ልዳት ዘይተጸግዐ ተራር ኩዕሶ ፈተነ ኣካየደት። ድሕሪ እዛ ፈተነ ንክልቲኤን ክለባት ዝረብረባ ኣጋር ተጻወትተን መብረ ንምግባር ኣብ ለውጢ ተጻወትቲ እየን ኣትየን። መበል 69 ደቂቕ ኣልኣህሊ ንጸወታ ብተዛማዲ ዓብሊላ ብመንገዲ ኣጥቃዓያ ኢብራሂም ሸቶ ኣመዝጊባ እኳ እንተነበረት ናይ መስመር ዳኛ ጀማል ስዒድ ግን ካብ መስመር ወጻኢ ጸኒሕካ ብምባል ሰረዛ። ኣልኣህሊ ሕጂ እውን በዛ ፈተነ ደው ኣይበለትን። ሃይሰም ካብ ማሕዲን ዝተቐበላ ውድእቲ ኩዕሶ ፊት ንፊት ምስ ሓላው ልዳት መርሃዊ ተፋጢጡ ኣጸጊዑ ከእትዋ ናብ ልዳት ዝለኣኻ ኩዕሶ ንሱን ደገፍትን ኣትያ ዝበልዋ ኩዕሶ መርሃዊ ኣቐዲሙ ገጢምዋ ብምጽንሑ የእዳዉ ገቲሩ ንኩዕሶ ናብቲ ሓደ ኣንፈት ኣርሓቓ። ንምላስ ኩዕሶ እንደገና ማሕየዲን ኣደጊምዋ እኳ እንተነበረ ኩዕሶ ግን ሓንጊዳ ንግዳም ወጸት። እንተ ንሃይሰም ግን ክሳብ ሕጂ ንዝፍትነን ዘሎ ኳዕሳሱ ክኾናሉ ብዘይምኽኣለን እቲ ብማዕከናት ዜና ዓለም ኣርእስቲ ኮይኑ ዝቐነየ ሃሪኬን ኣንጻር ጋና ሸቶ ከየመዝግብ ስረ ኢሉ ዝተዛረበ ጋናዊ ጠንቋሊ ኣይተዛረበሉን እምበር ንሃይሰም እውን ኣንጻር ኢራብ ሸቶ ከየመዝግብ ከም ሃሪኬን ደው ኣቢሎ ከይከውን ዘጠራጥር እዩ። ድሕሪ እዛ ፈተነ ዝተራእየ ፍቱይ ክስተት ኣይነበረን። 90 ደቂቕ ኣኺሉ ምስ ተወሰኽቲ 4 ደቂቕ ኣኺሉ ጸወታ ድማ ብዓወት ኣልኣህሊ 2-0 ተዛዘመ። ኣልኣህሊ በዚ ኣገዳሲ ዓወት ተሓጊዛ ንቻምፒዮና ክለባት ንኡስ ዞባ ጊንዳዕ ብ13 ነጥቢ መሪሓ ቀዳመይቲ ብምዃን ናብ ክብሪ ጎለልነት እናተጸግዐት ትኸይድ ኣላ። መዳርባን ባቡራይን ድማ ብማዕረ ጸወታ ብ19 ነጥቢ ካልኣይትን ሳልሰይትን ኮይነን ይስዕባ ኣለዋ። ኢራብ ብወገና ካብታ ብሓንቲ ጎደሎ ጸወታ ኣብ መወዳእታ ሰሌዳ ዝውድር ዘላ ሰገን ብሓንቲ ጸወታ ክብ ኢላ እናሃለወት፣ ሎሚ ብዝተመዝገባ ክልተ ሸቶታት ብጸብለልታ ሸቶ ምስ ሰገን ተመዓራርያ ብ3 ነጥቢ ኣብ ሻውዓይ ደረጃ ተቐሚጣ ኣላ። ሰገን ተሪፋታ ዘላ ጸወታ ተተዓዊታ ወይ ማዕረ እንተተፈላለያ ግን ንኢራብ ናብ ድሕሪት ክትመልሳ እያ። ዝኸበርኩምን ዝኸበርክንን ንሎሚ ዘዳለናዮ ትሕዝቶ ነዚ ክትከታተልዎ ጽናሕኩም እዩ ዝመስል ነይሩ። ኣብ ቀጻሊ ብኻልእ ትሕዝቶ የራኽበና። ሰሰናዩ። ኩሎም ዝብሉ ብኣና ውዕሉ፣ ኩሎም ዝብሉ።